ሰላም ተኸታተልቲ እዛ ቻነል ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ እዛ ቻነል ከመይ ቀኒኹም ሎሚ እውን መቐፀልታ ናይ ሩዋንዳ ምስጓግ ስደተኛታት ኣብኡ ኣተኪረ ክዛረብ ምስ ሓው ተስፋኣለም የማነ ዶክተር ተስፋኣለም ክልተ ቪድዮ ቀዲምና ሰሪሕና ኣለና ክትሪእዎ እንተደሊኹም ኣብ ታሕቲ ክገድፈልኩም እየ ሎሚ እውን ንዕኡ ቁርብ ከዘኻኽረኩም እሞ ካብዚ ክሳብ ሕጂ ዝካየድ ዘሎ ትዕዝብታተይ ከዓ ከካፍለኩም ወይ ሓዳይ ሓሳባት ክህብ ኢለ መፅአ ዘለኹ ብሓፈሻ መን እዮም እቶም ኣብዚ ናይ ሩዋንዳ ምስጓግ ወይ ዲፖርቴሽን እቶም ቀንዲ ኣብኡ ደስግኡ መን እዮም ኢልና ንዛረብ ኢና ኣስፋሕ ኣቢልና ምስ ዶክተር ተስፋኣለም ብዛዕባ እዚ ተዛሪብና ኣለና ግን ብሓፈሻ ልዕሊ 18 ዕድመ ዝኾኑ ስደተኛታት ዜግነቶም ብዘየገድስ ኤርትራውያን ኣፍጋኒስታውያን ኢትዮጵያውያን ኩሉ ማለት እዩ ካብ ኩሉ ዝመፁ ልዕሊ 18 ዕድመ ዝኾኑ ንዓዲ እንግሊዝ ከዓኒ ብዘይ ሕጋዊ መገዲ ኣትዮም ዝበሃሉ ማለት እዩ ብዘይ ሕጋዊ ክብል ከለኹ ወይ ብባሕሪ ወይ ከዓኒ ብሎሪ ብገለ ኣትዮም ካልእ ውሕስቲ ሃገር ሓሊፎም ከም በዓል ፈረንሳ ጀርመን ገለ ሓሊፎም ዓዲ እንግሊዝ ዝኣትዉ ዝብዎም እዮም ማለት እዩ እዚኦም ከዓ ብፍላይ ካብ ጥሪ 2022 ዝኣተው እሞ ዝኾነ ኢንተርቪው ዘይተገበረሎም ወይ እቲ ኮሽነር ዘይመልኡ ማለት እዩ ካልእ እውን ካብ ወርሒ 3 መጋቢት 2023 ዝኣተው ከዓ ማለት እዩ እዚኦም እቶም ኣብ ሓደጋ ዘለዉ ወይ ንሩዋንዳ ክኸዱ ይኽእሉ እዮም ተባሂሎም ዝእመነሎም ማለት እዩ ኣቐዲምና ምስ ዶክተር ተስፋኣለም ከም ዝበልናዮ ኣብዚ ከይዝ ዝኣትዉ ልዕሊ 70,000 ስደተኛታት ኣለዉ ክሳብ ሕጂ ሰሚዕናዮ ዘለና ሩዋንዳ 2,000 ክቕበል እያ ትብል ዘላ ናይ ዓዲ እንግሊዝ መንግስቲ እውን ኣብቲ ናይ መጀመርያ ከባቢ 5,700 ክሰድድ እየ ዝብል ዘሎ ማዕረ ክንደኡ ክሰድድ እዩ ኣይሰድድን እትኻልእ ኮይኑ ግን ኣይትቀደም ወይ ኣብቲ ቀዳምነት ኣይትእትዎ ዝብል እውን ስለ ዘሎ ምስኡ ክንሪኦ ፅቡቅ እዩ ኣብዚ ዝብሎ ዘለኹ ክልተ ከይዝ እቲ ልዕሊ 18 ኮይኖም ድሕሪ ጥሪ 2022 ዝኣተው እሞ ወይ ንሩዋንዳ ክትከዱ ኢኹም ወይ ናብቲ ዝመፃኹምሉ ክትምለሱ ኢኹም ገሊኦም እውን ተወረድስ ተባሂሎም ዘለው እዚኦም ኣብቲ ቀዳምነታት ክስርሑ ይኽእሉ እዮም ግን ከምዚ ኮይኖም እውን ድሕሪ 2022 ወይ ድሕሪ 2023 ዝመፁ ቀለውሕ ዘለዎም በዓልቲ ቤት ዘለዎም ምናልባሽ እዚ እውን ካብቶም ክኸዱ ዘይክእሉ ዝሓሹ ተባሂሎም ተለልዮም ዘለዉ እዮም ስለዚ ዘይክኸዱ ይኽእሉ እዮም ፋሚሊ ወይ ቆልዓ ድሕር ኣለዎም ማለት እዩ ሕጂ እዚ ከም መዘከርታ ኣቐሚጠ ክሳብ ሕጂ እንታይ እዩ ዝግበር ዘሎ እንድሕር ኢልና መንግስቲ ዓዲ እንግሊዝ ድሮ ስደተኛታት ምግፋፍ ምድጓን ጀሚሩ ኣሎ ማለት እዩ ዲቴንሽን ዝበሃል ተጀሚሩ ኣሎ ምስ እዚ እውን ጥንቅቕ ኢልኩም ከይዱ ግን ሪፖርት ግበሩ ተባሂልኩም ከዓ ኣብ ገሊኡ ኣማራፅነት ስለዘየለ ንጥቕምካ እውን ክኸውን ስለዝኽእል ጥንቅቕ ኢልካ ሪፖርት ምግባር ከም ሓደ መገዲ ተራእዩ ግን ሪፖርት ክትገብር ከለካ ከዓኒ እቲ ኩሉ ዘድልየኩም ነገር ዶኩመንታትኩም ንስኹም ክትሕዝዎ ክትክእሉ ኣለኩም ሰብ ክትነግሩ ክትክእሉ ኣለኩም ኩሉ ምክንያቱ ምስሓተኹም ሓገዝ ክደልዩ ስለዝኾንኩም ምናልባሽ ዶኩመንቲ ዝምፅኡ ክትበሃሉ ትኽእሉ ከይስኩም ብትክክል ንገሩ ክትበሃሉ ትኽእሉ ምስ እዚ ኩነታት እውን እተን ኣገደስቲ ዝበሃላ ቴሌፎናት ከዓ ክትሕዝወን ኣለኩም ኢልና ነርና እዘን ቴሌፎናት እንደገና ኣብዚ ላዕሊ የቐምጠልኩም ኣለኹ እዘን ንዲቴንሽን ደን ናይ ሕጊ ሓገዝ ኣብቲ ደሊሉ እዋን ክድውልለን ትኽእሉ ስለዝኾና እዘን ቴሌፎናት ናይ ግድን ኩሉ ግዜ ክትሕዝወን ኣገዳሲ እዩ ምክንያቱ ኣብ ዝኾነ እዋን ደው ኢልኩም ሓገዝ ክትለይኹም ገለገለ ናይ ኤርትራውያን ነቶም ኤርትራውያን ማለት ቻሪቲ ወይ ኢትዮጵያውያን ማለት እዩ ቻሪቲ ናይ ኤርትራውያን ናይ ኢትዮጵያውያን እውን ህልዋየን ናብዚ ነገራት ብንጥፈት ዝሰርሓ እውን ኣለዋ ከም በዓል ፍናን ኣብዚ ብጣዕሚ ኣተኪሮም ይሰርሑ ኣለዉ ከም በዓል ማህፀን ኣብዚ ኣተኪሮም ይሰርሑ ኣለዉ ካልኦት እውን ብቀረባ ኣነ ድረኽብዎም ይህልዎ እዮም እዚኦም ሓባር ዝሰርሕ ስለ ዘለኹ እየ ዝዛረብ ዘለኹ እዞም ከምዚ ዓይነት ነገራት እንድሕር ኣለዉ እውን ቴሌፎን ናብኦም ተደዊልኩም ወይ ብመገዶም ሓደ ሓበሬታ ክትረኽቡ ትኽእሉ ኢኹም ካልእ እውን ሓገዝ ክትረኽቡ ትኽእሉ ኢኹም ምክንያቱ ብጣዕሚ ኣብዚ ኣተኪሮም ይሕግዙን ይሰርሑን ስለ ዘለዉ ክምስገኑ እውን ይግብኦም እዩ
ስለዚህ እዚ ከም ሓደ መሰረት እንድሕር ዓሚፀዮ መን እዮም እቶም ኣብ ሓደጋ ዘለዉ ናብዚ ቅድሚ ምድጓኖም እንታይ ክገብሩ ኣለዉ እንታይ ከዳልዉ ኣለዎም ዝብል እዚ ከም መበገሲ እንድሕር ርኢናዮ ንሩዋንዳ ከይከዱ ኸ እንታይ እዮም ክገብሩ ዘለዎም ዝበሃል ሕቶ ኩሉ ግዜ ኣገዳሲ እዩ ምናልባሽ ዝኾነ ሕጊ ናቱ ዝኾነ ክፍተት ክህልዎ ክእል እንድዩ ኣብዚ ኸ እንታይ እዩ ኣማራፂታት ዝበሃል ሓደ ካብኡ እዩ ማለት እዩ ምናልባሽ እቲ ክወሃብ ዝግብኦ ሓበሬታ ኩሉ ብዘይ ዝኾነ ገደሎ ምሃብ ሓደ ካብቲ ሓጋዚ ክኸውን ይኽእል እዩ ንኣብነት ከምዚ ዝበልክዎ ቆልዓ እንድሕር ኣለካ በዓልቲ ቤት እንድሕር ኣላትካ ፋሚሊ እንድሕር ኣለካ ኣብ ዓዲ እንግሊዝ እውን እዚ ክሕበሩ ኣለዎም ብፍላይ ከዓኒ ኣብዚ ክትመፁ ከለኹም ዝኾነ ናይ ትራፊክን ወይ ብሰንሰርቲ እንድሕር ተታሒዝኩም ነርኩም ሽግር ወሪድኩም እንድሕር ነይሩ እዚታት ኩሉ ነገር እውን ክሕበር ኣለዎ ምክንያቱ ኣብቲ ፕሪሊሚናሪ ኢንተርቪው ዝበሃል ሕዝ ምስ ኣበልኩም ሽዑ ዝሓትኩም ፎርም እቲ ፎርም እቲ ኩሉ ዓይነት ሓበሬታ እዩ ዘለዎ ፎርም እቲ 5 ሓበሬታ ኣለዎ እቲ ሻድሻይ ንዓዲ እንግሊዝ ዝምልከት ኮይኑ እቲ ሻድሻይ ዝኾነ ገበን ፈፂምካ ትፈልጥ ዲኻ ዝብል ኣሎ ግን እቲ 5 ሰክሽን ወይ እቲ 5 ክፋላት ነቲ ሓታት ዕቑባ እዩ ዝምልከት ብዛዕባ ናቱ ውልቃዊ ታሪክ ሽሙ ሽማቡ ዓዱ ዜግነቱ ገለ ካብቲ ካልኣይ ከዓ ብዛዕባ ናይ ትራቨል ሂስትሪ ዝብሎ ወይ ከመይ ጌርካ ንዓዲ እንግሊዝ መፂኻ ካብታ ዝተበገስካላ ዓድኻ ክሳብ ኣብዚኣ እንታይ ኩነታት ኢኻ ሓሊፍካ ዝብል ነገር ኣሎ እቲ ሳልሳይ ናይ ጥዕና ኩነታትካ ዝኾነ ስንክልና ኣለካ ድዩ ናይ ስነ ኣእምሮ ናይ ዝኾነ ነገር ኣለካ ድዩ ዝብል እዩ እቲ ራብዓይ ከዓኒ ብምንታይ ኢኻ ትሓትት ዘለካ ዕቑባ ዝብል እዩ basis of claim summary ዝብልዎ እተን 5 ዕቑባ መሕተቲ ኣለዋ ሓደ ሬይስ ዝበሃል እቲ ናይ ዓልየት ካልኣይ ናይ ሃይማኖት ሳልሳይ ናይ ናሽናሊቲ ራብዓይ ናይ ዝኾነ ኣካል እንድሕር ኮንካ ሞት ሓምሻይ ከዓ ናይ ፖለቲካዊ ፅጋዕተኛ ተደሊ እንድሕር ኣለካ ማለት እዩ በዘን 5 ኣብ ዓድኻ ወይ ካብቲ ዝመፀካሎ ሃገር ብዙሕ ውርደትን ብዙሕ ፐርሰኩሽን ዝሰምድዎ ወይ ከዓኒ ፀቕጣት ይመፀካ ከሎ እቲ ናትካ መንግስቲ እሞ ከላኸለልካ ተዘየሎ ከዓኒ ሓደ ዘን 5 እዚአን እየን ተመቕባ ዝህባ ማለት እዩ ናብ ዓዲ እንግሊዝ ኣብ ካልእ ዓድታት ምሰን እየን ሕጂ ኣብዘን 5 ከዓኒ ከም ሰማሪ ጌርካ ክተቐምጠን እውን ፅቡቅ ወይ ከም ፅማቅ ጌርካ ሕጂ ሓደ ዝሪኦ ዘለኹ ኣብዚ እዋን እዚ እንታይ እዩ ካብቲ ዘለዎ ዲቴንሽን ወይ ካብቲ ቤት ማእሰርቲ ሰባት ወረቐት ብትግርኛ ፅሒፎም ይሰዱ ኣለዉ በብተፈላለዩ ኣካላት ሰባት ከዓ ተርጊሞም ናቶም ሶሊሲተር ወይ ናብቶም ናይቶም ጠበቃታት ይሰድሎም ኣለዉ ግን ከም ናተይ ተመክሮ ጠበቃታት ብዙሓት ቅዱሳት ኣይኮኑን ዝሃብካዮም ወረቐት ኣንቢቦምን ዝውድቕ ወይ ምስለንን ገሊኦም ቲሚሎም እዮም ዘሕልፍዎ ሕጂ ክትሰደሎም ከለካ ብተኻእለ መጠን ዝኾነ ሰብ ናብ ጠበቃ ዝሰዶ ወረቐት ተተርጊሙ ዝኸይድ ናብ ጠበቃ ወረቐት ፅፍፍ ድበለን ኩሉ ከማልእ ዝኽእል ሓበሬታ ኣማሊኡ ተኸደ ፅቡቅ እዩ እዘን ድበልክዎን 5 ነገራት ውሕድ ክማልእ ክኽእል ኣለወን ሓደ ውልቃዊ ታሪክ ናይቲ ሰብ ውልቃዊ ሓበሬታ ናይቲ ሰብ ሽሙ ሽም ኣቡኡ መዓዝ ተወሊዱ ዓዱ ካበይ መፅኡ ዜግነቱ እዚ ኩሉ ነገር ካልእ ትራቨል ሂስትሪ ወይ ናይ ጉዕዞ ታሪክ ዝበሃል ካብ ኤርትራ ብኸመይ ወፂኻ መዓዝ ወፂኻ ብሱዳን ድዩ ድሕሪኡ ሱዳን ድሕሪ ወፂኻ ወይ ብኢትዮጵያ ድዩ ብሊብያ እንተኮይኑ ሊብያ መዓዝ ኣቲኻ ኣብ ሊብያ እንታይ ኣጋጢሙካ መዓዝ ካብ ሊብያ ናብ ባሕሪ ሰጊርካ እዘን ኩለን ዝበሃላ ታሪክ ሂወት ብጣዕሚ ኣገደስቲ እየን ምክንያቱ ምስቲ ግዜ ስለ ዝሪእዎ ሳልሳይ እቲ ሄልዝ እሹ ዝበሃል ከዓኒ ዝኾነ ናይ ጥዕና ፀገም ከለካ ብፍላይ ከዓኒ ዝኾነ ናይ ሰምሰርቲ ሒዞም ደሳቀዩካ እንድሕር ኣሎ እዚ ዓይነት ኩነታት ኩሉ ክመፅእ ክኽእል ኣለዎ ምክንያቱ ሓደ ካብቲ ናይ ኢሚግሬሽን ዲቴንሽን ዝበሃል ወይ ናይ ኢሚግሬሽን እስር ቤት ዝበሃል ንከምዚኦም ሰባት ሓሳይ እዩ ከምዚኦም ዓይነት ታሪክ ዘለዎም ቶርቸር ወይ ከዓኒ ኣብ መገዲ ብሰንሰርቲ ዝተሰቃዩ ዝተዳጎሙ ብዙሕ ስቅያት ዝበዝሖም እንደገና ናብ እስር ቤት ተኣትዮም ካልእ ሳዕቤን ኣለዎ ስለ ዝበሃል ንሱ ክመሓየሸሎም ዝበሃል ኣተሓሳስባ ኣሎ ምናልባሽ ምስቲ ናይ ምስዳድ ንሩዋንዳ እውን ሓደ ዝተሓሓዝ ነገር ክህልዎ ስለ ዝኽእል እቲ ዘሎ ሓበሬታ ብዘይ ጎደሎ ኩሉ ነገር ክፅሓፍን ክወሃብን ኣገዳሲ እዩ ማለት እዩ እቲ ካልኣይ ዝሪኦ ዘለኹ ካብ ዲቴንሽን ኮይኖም ብፍላይ ወይ ካብቲ እስር ቤት ኮይኖም ዝፅሕፉ ዘለዉ ሰባት ትርጎመልና ኢሎም ዝሰድዎ ዘለዉ ሓደ 2 3 ይትርጉም ስለ ዘለኹ ብጣዕሚ ዝተዋቕዐ ዝኾነ ሓበሬታ እዩ ዘሎ እሶም ኣይተሓዘሎምኒ ምክንያቱ ጭንቀት ስለ ዘለዉ እቲ ዝተዋቕዐ ወይ ሰንስ ዘይገብር ንባዕሉ ዝገራጮ እንድሕር ኮይኑ እቲ ሓበሬታ
ንሩዋንዳ ንክትከይድ ጥራሕ ሕግዘካ ማለት ኣይኮነን ንከምኡ ኣይሕግዝን እዩ ርድኡ እንድዩ ንዕኡ ኣይሕግዝን ጥራሕ ደይኮነ ነቲ ብድሕሪኡ ድመፅእ ናይ ዕቁባ ምሕታት እውን ኣብ ሓደጋ ክእቱ ስለዝኽእል እንፅሕፍዎ ነገር ህድእ ኢልኩም ሓሲብኩም ተፅሒፍኩሞ ፅቡቅ እዩ ምናልባሽ ንስኹም ህድእ ኢልኩም ሓሲብኩም ክትፅሕፉ ትኽእሉ ዝኾኑ ኢኹም ብርዱእ ምክንያት ግን ሰባት ክርእልኩም ኢልኩም ከዓ ክትህብዎም እሞ እቲ ዝፀሓፍኩሞ ነገራት ዝተዋቅዐ ነገር ከም ዘይብሉ ክትርእይዎ ፅቡቅ እዩ ገሊእ ቅልል ዝበለ ነገር እንድዩ ሰለስተ ኣሕዋት ኣለውን ኢል ካብ ላዕሊ ጀሚርካ ፀኒሕካ ብታሕቲ ድሓር ሓብተይ በቲ ከይዳ ከምዚ ገይራ ትብል ዛ ሓብቲ እዚኣ ዳበይ ነይራ ድበሃል ክመፅእ ክእል እዩ ካልእ ወር ብ2015 ሱዳን ኣትያ ክትብል ፀኒሕካ ድሓረይ ከዓኒ 2014 ኣብ ሊብያ ከምዝጋጭምኒ ትብል እዚ ናይ ግዜ ምውቃዕ ንባዕሉ ዝኾነ ነቶም ናይ ኢሚግሬሽን ንከምኡ ዝርእዩ ብቀሊሉ ዲስሚስ ክገብሮ ወይ ካንስል ክገብሮ ስለዝኽእሉ ናትኩም ከይዝ رجع لكم حاسبكم كتصحون صبغيو السخم عكم أخناتات يلخم تكونوا تخليكم جن السبات رئيلنا خبلخا صبغيو مالتي هدي ثلاث سنة بتاعت تقلن زلد اللخو عدا منيو نرواندا تخيد أب حدا جاز الله زبل سب أو دمناون كم زبل كوسر إحنا لينا العصر شمان تخوينو دخونا قل عزي بلو بزي حقاوي كابل تشعر بسرعان كل تندمت مخا نرواندا خدكايدي خاوي نزمصخايو تملسيخا زبل ورقه ዝተዋህበ ብድሕሪ 2023 ድመፀ ብዘይ ሕጋዊ ዝመፀ ከዓ ማለት እዩ ብፈረንሳ ድዩ ብገለ ድዩ ገይሩ ንዓዲ እንግሊዝ ዝኣተወ ምክንያቱ ምስቲ ሓድሽ ዘውፅዎ ሕጊ ስለምንታይ ኣብ ፈረንሳ ዕቁባ ዘይትሓትት ስለምንታይ ኣብ ጀርመን ዕቁባ ዘይትሓትት ኢሎም ከም ሓደ ነጥቢ የምፅዎ ስለ ዘለዉ ማለት እዩ እቲ ካልኣይ እጂ ካብዚኦም ሰባት እንድሕር ኮንኩም እንታይ ክትገብሩ ኣለኩም ዝብል ሕቶ እዩ ነብስኹም ክትኣልዩ ክትጥንቀቁ ኣለኩም ዘድልየኩም ዶክመንት ኩሉ ክትሕዝዎ ኣለኩም ዘድልየኩም ቴሌፎናት እዘን ዝበልክዎ ናብ ላዕሊ ገይረልኩም ዘለኹ እሰን ክትሕዝዎን ትኽእሉ ኣለኩም ምክንያቱ ሓገዝ ክትሓቱ ከምዘን ናይ ኤርትራውያን ቻሪቲ ከዓኒ ከም በዓል ፍናን ከም በዓል ማህፀን ብተኻእለ መጠን ሓገዝ ይገብራ ስለ ዘለዋ ምስአን እንድሕር ኮንታክት ጌርኩምን ፅቡቅ መስለኒ ካልእ ንእትፅሕፍዎ ነገራት ንትዛረብዎ ነገራት ብዙሕ ተዋቕዓ ከይኮነኩም ንኻልእ እውን ኣብ ሓደጋ ከይትወኩም ንዳሓረይ ንትሓትዎ ዕቁባ እሱ ከዓኒ ህድእ ኢልኩም ነታፂዕኩም ክትፅሕፉ እውን ፅቡቅ እዩ ንስኹም ህድእ ኢልኩም ክትፅሕፉ ተዘይክኢልኩም ንሰባት ረእዩልና ወላ ምሳኻ ዘሎ እዚኣ ዝተንብባእ እንታይ ትመስለካ ምባል ፅቡቅ እዩ ገለገለ ካብ ቅንዕና ትፅሕፍዎ ምስቲ ታህዋኽ ትጋገይዎ ክህሉ ስለ ዝኽእል እሱ ኣብ ግምት ክትእትውዎ ፅቡቅ እዩ ካልእ ክብሎ ዝደሊ ኣብ ዓዲ እንግሊዝ ቤተሰብ እንድሕር ኣለውኩም ዘጋጠመኩም ኣብ መገዲ ክትመፁ ከለኹም ሽግራት እንድሕር ኣሎ ናይ ሰምሰርቲ ምትሓዝ ኣብ ሊብያ ምእሳር ምስቃይ ክንዲ ዝኸፈሉ ኢልካ ምትሓዝ እዚ ብጣዕሚ ኣገዳሲ ሓበሬታ ስለ ዝኾነ እዚ እውን ብግቡእ ተመሓላልፍዎ ኣገዳሲ እዩ ካልእ ከምዚ ነገራት እንድሕር ኣሎ ተወሳኺ ቪድዮ ክንሰርሕ ኢና ንሎሚ ናብዚ ኣኽለኒ ንኩሉ ተስፋ ገብር እንዳተመሓየሸ ድሓን እንዳኾነ ክኸይድ ሰላም